بمونغ إيرتران تشاينان زلو ركبات نابكال درجاتات يسقاقرني عبن كم زلو تقليتو هاقر تشاينان إيرترا بزوبا قرن أفريقان مايات كيحب حارن كم كاندين صنعتن مشارخت بمتأمات مس إيرترا تكايدو ركبات بعوي مس منقست إيرترا زقبر أبستفلالي مديا شركنا التعبيون تقول بتون تبرخون كم زلا كلتين هاقراتا وحد صارت اوانات عبيت زخون اسم معات سكابو تادراو مداي زخدا كختمان كسما معان مخانن حابريتاتات النوات أي ركبالو أزحج زوات زلو خمس عينت حابريتان تنتانتاتن دحرت العلواي منقست تشاينا ببايتو سواو مسلاتن ودو حبرات هاقراتن قلا معربوين هاقراتن عبلا لإيرتراس تقبرني 14 عامتات تسعووتات نغغط الدحر زحالف وسانتات منقست تشاينا اتزحالف وسانتات حقوق بوليتيكا واجندان تلأخوتاتن كم زلو لإيرترا زقبر خمس عينت تسعووتات تشاينا بمتكل كم زي تقبلون اتفولي لوخنا بإيرترا زكايدو من قصقاس كام بوتز دون خبل دحر زقربتو حيال زخونة تسعوعيتيو هاقر تشاينا حانت خابتن صنعت محازا حزب المنقستن إيرترايا عمدا دبلوماسن هاقرنا إيرترا زقبرو عبيت حاجزات بقالات ونزقلت ايكونن اوشت إيرترا كوبانيتات منقست تشاينا عبيت تصلاتات وفرتات يكايدو لو اتما بإيرترا مدى عدنان هابتن عبيت كوبانيتات تدارينا دارغا زبزحنا منقست تشاينا يوم عمدا يتعاتن تحت قرصنون بتماسسا الكوبانيتات منقست تشاينا او إيرترا عبيت سرحات يسالو طلو كلتين هاقرات كال عبيت سممعات بمختام نزلون ركبات تاريكا ومحزنتنا بكال درجاتات نمعباي من قصقاسات يكايدا لوا منقست تشاينا مس إثيوبيا زنور ركباب زئواننا زحتلا مس إيرترا زلو ركبات النعابينا قولبتن يمتصالو ازخا تشاينا ابزوبا قرنا أفريقاني إيرترا خم امنتن صنعتن محازا بمتأمات مس إيرترا تكايدو متحوارنا بكال درجاتات كتعبيو حادة كابتا قديدوا زركب زلو عبيت خونتاتيوم تشاينا حانت خابتن بدرجة عالما وتادرون قطباون مدى حيال زخونت هاقرية ازا هاقراب قون هزب المنقستن إيرترا مهلاوا إيرترانا تربحالو نقرات آزيو عبييوم ازا خان معرباوين هاقراتن أكالاتن نتنابلا لإيرترا استفلالي أجنداتات كتاقبرات حتار من قد زختلا عبيت بودوهتات كوينوان يركبالو بايتو سوا ومسالات ودو حبرات هاقرات وي بايتو تسطانا تبهالا إيرتران من بركاخ نزحالة فالعلي عسران شوعتن عامتات زتفلالي فتنتات تخايدوم منقست تشاينا زكايد كم زعانت فتنتات مسل بمتقام كعبطو من خقطمو منا بستفلالي قاطامتات تراييو من محدار سمينا وقيح بحاري منفقة وقمقام صراحة كايدو محيال ودابتات بحافشانا من اسياه دما بغندو عم معزاز كلنتنا وقسقاس المعات حيال درخيت كم زفتر منيستر زباو من محدارات امباسادر عبد الله موسى ابات عاب استقانع اخيبا قليتو بربعة حموشتن حملة اب استخايد منفقة وقمقام من محدار زبا سمينا وقيح بحر استرخى منيستر عبد الله بخبرتات هزبا وقنبار حبرة سبو من استخوسكوس وبقعات من اسيات نمم المال وود سعر زدلي هاقرا وعمام كم زخونا بمتقاس عباتا زرازلو وطيت تسفا زهب سلا زخونا بزحاجة لخدفالو خمس قباء حبيروم ابتا خيبا بزحلف شدش توارح مداي حرشاك قرماي محبرا واقل قلوتات كمون بجنافر منيسترتات محبرات كالوتنا يستسلاسل النطفتات مسناي بلجاتات وندخامات زقلت ابصابات قريبون تزتيلون تساتفت بوجنو مابقى لخباب تهزلو حصرات قرماي عتب قولا حتى خقبرلو تريو برسات اقراون مقتاع تتكات عات بصفحات كتاتاتو عم مسرح نتصزر كبات كالات تمرت خقالات افا كمون زارقات كالات عنان تمرت نصقنا لباي تخفت ارزبلن كالئن رئيتوتا تقريبهم وانا كايد سرح زوبا سمينا وقيح بحرقات خبرم عند مكايل ابزها ومزازة مقال زاقيد تسلاسيلو زلو عمامات بقوانتا زقمقم كم زخونة بمتقاس بلجاتات تعاقيو ام مسرح زقات ام بدهوتات علالي خانم الرام باقاز وستد سقومتي اقداس خم زخونة انا تصيرو مبل 5 عامت ممسرات بيت تمرت ثورة اب كندا تتصنبيلو ورقاو يبيلو زخر مبل 5 عامت ممسرات بيت تمرت ثورة عزو زخرين حدش وفر هنصت هاجر بزبل تيما بسلستن 4 حملة اب تورونتو كندا بلعل دمقت تتصنبيلو تقلال قنصل هاجر إيرترا بكندا اتو ايب عبد العالم ابزهبو قال بيت تمرت ثورة اكاديم طرح زيكون هاجراو نقحاتن جغننتن فقر هاجرن حزبن كمون حلافنته وبهريا زخسكو سلان زمع بللان ما ادي متخخا ولدتات كم زنبرت متقاس عمل العالم نزركو بزا بيت تمرت زحالف يوهانا يلون اتمدم مبرح شمعان كلهم انتي هزبن هاجر نزود قسماتات نقوع تاريخ بيت تمرت ثورة زنت ابارق سئلاو مرئيت المبرهن كمون بهلاو مسنادو زت قالل نيرون قديم ممهر بيت تمرت ثورة دراسن تمارمار تاريخن اتو عالم سجد تسفاي دما نقوع زن مدرخات بيت تمرت ثورة زملكات مجلتي كاب كتم اسمرا بمانزهيبو ابو برا وهاد شماغله تمهارو بيت تمرت ثورة بكندا اتو ولد فتوين ابركتو
ከባቢታትን ህዝብን ከተማ ቶሮንቶ ከምኡውን ነቲ በዓል ንምድማቅ ካብ ኩለን ዞባታት ካናዳን ሕቡራት መንግስታት ኣሜሪካን ንዝመጹን ነቲ በዓል ክውን ንምግባር ንጻዓሩን ኣመስጊኑ ንተምሃሮ ቤት ትምህርቲ ሰውራ ወኪላ ቃል ዘስምዓት ወይዘሮ ኣዜብ ሰለሞን ብወገና ንታሪክ ቤት ትምህርቲ ሰውራን ህዝባዊ ግንባርን ትምህርቲ ዝነበረ ገዚፍ ራእይን ዕላማን ዝምልከት መግለጺ ኣቕሪባ ኣብ ተጋጣሚ ጉጅለ ቀያሕቲ ዕምባባ ከተማ ኪችነር ብምስሊ ጉጅለ ባህል ቤት ትምህርቲ ሰውራ ነበር ሰውራዊ መዛሙርን ደርፍታትን ክተቐርብን ከላ ወከልቲ ማሕበረኩም ሃማዲኤን ህግደፍን ድማ ናይ የውሃና መልእኽቲ ኣመሓላሊፎም ሰራዊት ሱዳን ኣብ ደቡብ ኢትዮጵያ ተርከብ ኣገዳሲት ከተማ ብምቁጽጻር ንመንገዲ መሰጋገረ ጸዋር RSF ከቢድ ጸቕጢ ፈጢሩ ሰራዊት ሱዳን ኣብቲ ኣብ ክልል ብሉ ናይል ንዝርከብ ግዛኣታት እንደገና ንምቁጽጻር ዘካይደ ዘሎ ወፍሪ ኣብ ደቡብ ኢትዮጵያ ተርከብ ካልእ ስትራቴጂያዊት ከተማ ከም ዝተቆጻጸረ ኣፍሊጡ እዚ ስጉምቲ ዝነቲ ኣንጻር ሰራዊት ሱዳን ዝኾነ RSF ምስ መሻርክቱ ዝጥቀሙሉ ዝነበሩ መስመር መሰጋገረ ጸዋር ንምቁራጽ ዝዓለመ እዩ እዚ ሓድሽ ምዕባለ ዝመጸ ሰራዊት ሱዳን ናብ ኩርሙክ ሓያል መጥቃዕቲ ድሕሪ ምኽፋት እዩ ሙካ ወርሕ መጋቢታት ሒዙ ኣብ ትሕቲ ቁጽጽር RSFን ምንቅስቃስ ሓርነት ህዝቢ ሱዳን ሰሜንን ጸንሐ ስትራቴጂያዊ ከተማ እዩ ወታደራዊ ምንጭታት ከም ዝሓበርዎ ድማ ሰራዊት መንግስቲ ቅድሚ ናብ ኩርሙክ ምግስጋሱ ኣብ ከባቢ ዝርከብ ከባቢ ኣልባራ ወረዳ ጌሳን ተቆጻጺሩ ኩርሙክ ድሕሪ ዋና ከተማ እቲ ክልል ኣልዳማዚን ካብቶም ዝዓበዩን ኣገደስትን ከተማታት ክልል ብሉ ናይል እያ እቲ ከተማ ካብ ሱዳን ናብ ጎረባብቲ ሃገራት ኢትዮጵያን ደቡብ ሱዳንን ዘራኸበን ዋና መስመር መሰጋገር ወታደራዊ መራኸቢታትን ዝሓዘ እዩ ስልጣን ሱዳን ኢትዮጵያ በትዶ በቢላ ንሕብረት RSFን SPLMን ሎጂስቲካዊ ደገፍን ኣጽዋርን ትህብ ከም ዘላ ብተደጋጋሚ ክኸሱ ጸኒሖም እዮም ኣዲስ ኣበባ ግን እዚ ክስ እዚ ብተደጋጋሚ ነጺጋቶ እያ እቲ ዝተሓደሰ ውግእ ነቲ ኣብቲ ዞባ ዘሎ ጽልዋ ግጭት ስግኣት ፈጢሩሎ ኣብ መጀመርታ ናይዚ ዓመት በቲ ሰራዊት ሱዳን ዝተፈጸመ ዝበሃል ድሮን መጥቃዕቲ ኣብ ክልል ቤንሻንጉል ጉሙዝ ኢትዮጵያ ሲቪላት ድሕሪ ምቕታሎም ኣብ ዶብ ዘጋጠመ ግጭት ተሪሩ ነይሩ እቲ ካብ ሚያዝያ 2023 ኣትሒዙ ኣብ መንጎ መንግስቲ ሱዳንን RSFን ዝተወልዐ ውግእ ሱዳን ኣማእታ ሸሓት ሰባት ቀትሉን ኣስታት 13 ሚልዮን ሰባት ኣፈናቂሉን ካብቶም ዝኸፍኡ ሰብኣዊ ቅልውላዋት ዓለም ኮይነሎም ተንተንቲ ከም ዝገለጽዎ ድማ ቁጽጽር ኩርሙክ ንመስመራት መሰጋገረ ጸዋርን ምትሕልላፍ ሰራዊትን ብምብትታን ንዕዮ RSF ኣብ ደቡባዊ ምብራቕ ሱዳን ኣዝዩ ከም ዘዳኸሞ ይዛረቡ ፕሬዝደንት ኣሜሪካ ዶናልድ ትራምፕ ማለማሲ ኣብ ልዕሊ ኢራን ካብቲ ዝሓለፈ መዓልታት ዝኸፈ መጥቃዕትታት ከካይድ ምዃኑ ናብ ማሕበራዊ መራኸቢታት ብምምጻእ ፈኸራታት ኣስሚዑ ነይሩ ሓይሊ ኣየርን ሓይሊ ባሕርን መንግስቲ ኣሜሪካ ኣብ ልዕሊ ቴስዓ ዕላማታት መንግስቲ ኢራን ዕውት ዝኾነ ደብዳብን ወታደራዊ ሰራሒታትን ከም ዘካየዱ እቲ ፕሬዝደንት ብመንገዲ ማሕበራዊ መራኸቢታት ነቲ ሎሚ ለይቲ ተኻይዱ ዝርከብ ዘሎ ወታደራዊ ሰራሒታት ዝምልከት መግለጽን መልእኽታትን ይሕሊፉ ይርከብ ኣሎ ዶናልድ ትራምፕ ኢራን ሎሚ ለይቲ ሙሉእ ብሙሉእ ከም ዝዓነወት ወታደራዊ ዕላማታትን መሳለጥያ ናይቲ ሃገር ከም ዝተደምሰሰ ድሕሪ ዝተኻየደ ከምዚ ዓይነት ወታደራዊ ሰራሒታት ላዕለዎት ሰበስልጣን ናይቲ ሃገር ንዶናልድ ትራምፕ ናይ ቴሌፎን ደወላት ብምክያድ ኢራን ምስ ኣሜሪካ ኣብ ትሕቲ ዝኾነ ይኹን ኩነታት ክትሰማማዕን ክትረዳዳእን ድሌታትን ቅርብነትን ከም ዘለዋ ኣሜሪካ ተካይዶ ዘላ ደብዳባት ብህፁፅ ደው ክተብል ጻውዒታት ከም ዘቕረብሉ ድሕሪ ምሕባር ዶናልድ ትራምፕ ነቲ ቀሪብሉ ዝርከብ ዘሎ ናይ ሰላም ጻውዒት ክሓስበሉ ምዃኑ ድሕሪ ምሕባር ኢራን ኣብ ልዕሊ ብመጻዊ ሆርሙዝ ዝሓልፋ ንግዳዊ መራኸቢ መጥቃዕትታት ቀፂላ ኣሜሪካ ነቲ ሃገር ነቲ ኣብኡ ዝርከብ ዘሎ ስርዓትን ሙሉእ ብሙሉእ ክድምስሶ ምዃና ዶናልድ ትራምፕ ሕጂ እውን ናብቲ ሃገር ፈኸራታት ይሕሊፉ ይርከብ ኣሎ ላዕለዎት ሰበስልጣን መንግስቲ ኢራን ብተደጋጋሚ ምስ ኣሜሪካን ዘካይድዎ ስምምዓት ክትሓስብ ከም ዝጸንሐ ዝዝከር ኮይኑ እዚ ኣብ ልዕሊ ንግዳዊ መራኸቢ ዝሓለፈ 2 መዓልታት ዘካይድዎ ተግባራት እዩ ኣሜሪካ ንኽልተ ተኸታታሊ ለይቲ ከምዚ ዓይነት ወታደራዊ ሰራሒታት ኣብቲ ሃገር ኣካይዳ ትርከብ ዘላ ኢራን ኣምሳያ ናይቲ ኣብ ልዕሊኣ ዝተኻየደ ደብዳባት ናብ ባሕሬንን ኩዌትን ንዘርከብ ወታደራዊ ዕላማታትን ማዓስከራትን መንግስቲ ኣሜሪካ ደብዳባት ከም ዝፈጸመት ይግለጽ ኣሎ ክልቲአን ሃገራት ኣብ ዘርግሖ ሓበሬታ እቲ ካብ ኢራን ዝመጽእ ዘሎ ባሊስቲክ ሚሳኤላትን ድሮናትን ኣብ ሰማያት ከሎ ይመክን ከም ዘሎ ክስካብ ሕጂ ዝኾነ ይኹን ዕላማታት ከም ዘይሃረመን መግለጺታት ኣውፅአን ይርከባ ኣለዋ ምስቲ ዞባ ቀርበት ዘለዎም ወገናት ይሕብርዎ ከም ዘለው ኣሜሪካ ነቲ ምስ ኢራን ዝተኻየደ ስምምዕ ኣብ ግምት ብምእታው ነዘን ሃገራትን ነቲ ኣብኡ ዝርከብ ወታደራዊ ማዓስከራታን ምዕቡል ዝኾነ ጸረ መከላኸሊ ሚሳኤላትን ራዳራትን ስለዝተኸለት ነቲ ካብ ኢራን ዝመጽእ ዝነበረ ሓደገኛ መጥቃዕትታት ክትምክቶን ክትከላኸሎን ከም ዝኽኣለት እዮም እናገለጹን እናተንተኑን ዝርከቡ
ኤርትራ ነታ ሃብታም ዘይጭበጥ ባህላዊ ውርሻታታን ምክልኻልን ንምዕቃብን ተካይዶ ዘላ ጻዕርታት ሓይላ ትቕጽል ኣላ ካብ 6 እስካብ 7 ሓምለ ኣብ ኣስመራ ንኽልተ መዓልታት ዝተኻየደ ኣብ ትግበራዊ ውዕል ዩኔስኮ 2003 ምድላው ሰነዳት ሕጹያት ከምኡ'ውን ህጹጽ ምክልኻል ዘድልዮም ባእታታት ባህላዊ ውርሻ ኣብ ምምዝጋብ ዘተኮረ ነይሩ። ኣብዚ መድረኽ ክኢላታት ወከልቲ ዞባታት ተመራመርትን ሓለፍቲ ኮሚሽን ባህልን ስፖርትን ተረኺቦም ናይ ስራሕ ተመክሮታቶምን ፍልጠቶምን ተለዋዊጦም ኮሚሽነር ባህልን ስፖርትን ኣምባሳደር ዘመደ ተኸለን ተሳተፍቲ ኣብ ዘስምዕዎ ቃል ዘይጭበጥ ባህላዊ ውርሻታት ምዕቃብን ናብ ዝቕጽል ወለዶ ምምሕልላፍን ኣብ ቃልሲ ናጽነትን ህንጸት ሃገርን ኤርትራ ዓብዪ ተራ ከም ዝተጻወተ ገሊጾም ኣምባሳደር ጃፓን ኣብ ኤርትራ ሚስተር ሂዲያኪ ማትሱኦ ብወገኖም ንዘሎ በዝሓ ባህሊ ኤርትራ ብምንኣድ ሃገሮም ነዚ ዝካየድ ዘሎ ጻዕርታት ንምድጋፍ ድልውቲ ምዃና ገሊጾም ብተወሳኺ ወከልቲ ዩኔስኮን ሕቡራት ሃገራትን ኣብዚ ኣገዳሲ ዓውዲ እዚ ንዝካየድ ናይ ስልጠናን ምትሕብባርን ስራሕቲ ዘለዎም ተወፋይነት ዳግማይ ኣረጋጊጾም ሰራዊት ኣሜሪካ ኣብ 270 ዒላማታት ከም ዝሃረመ ገሊጹ ሰራዊት ኣሜሪካ ኣብ 2 ኣብ ልዕሊ ኢራን ዝተፈጸመ መጥቃዕትታት ብድሮን ዝተቐረጸ ቪድዮ ዘርጊሑ ኣሎ። እዚ ኣብ ዝሓለፈ 48 ሰዓታት ኣሜሪካ ኣብ ልዕሊ ኢራን ዝፈጸመቶ ካልኣይ ዙር መጥቃዕቲ እዩ። ሰራዊት ኣሜሪካ ኣብ ክልቲኡ ማዕበል መጥቃዕቲ 170 ዒላማታት ከም ዝሃረመ ገሊጹ ኣሎ። ሰራዊት ኢራን ኣብቲ ኣብ ከባቢ ገማግም ባሕሪ መጻወ ሆርሙዝ ዝተፈጸመ መጥቃዕትታት 8 ወታደራቱ ከም ዝተቐተሉ ገሊጹ ነይሩ። እቲ ዛዕቢ ሓዘን ህዝብታት ቀርኒ ኣፍሪቃዮም ነቲ ሰላምን ርግኣትን ዝዘርጉ ፖሊስታት ዝኸፈ ጾር ድማ ስከሞ ነብሲ ወከፍ ናይ ፖለቲካዊ ምፍጣጥ ተግባራት መላዓዓሊ ቃላትን ንሉላውነትን ግዛእታዊ ሓድነት ሃገራት ዘይምኽባርን ነቲ ውህድ ሃብቲ ካብ ልምዓት የላግሶ ዘባዊ እምነት የዳኸም ወፍሬን ዋሕልል ከምኡውን ንሚልዮናት ህዝቢ ኣብ ዘይርጋእት የውድቕ ብልጽግና ኣብ ልዕሊ ገዛ ርእሲ ህዝቢ ዓመፅ እናፈጸመ ምስ ጎርባብቱ ብሰላም ክነብር ዝብል እምነት ክህባ ይኽእልን እዩ። ኣብ ውሽጢ ሃገር ምግዳድ ጭቆናን ግጭትን ከም ንውር ዝርኢ ኣመራርሓ ብተፈጥሮ ኣብ ወጻኢ ዘሎ እምነት የላሕልሕን ዘባዊ ዘይርጋእት የሳውርን እዩ። ብማዕረ ደረጃ ዝሕዝን ድማ እቶም ነዚ ሓደገኛ ኣንፈት ንምቕያር ጽልዋ ዘለዎም ኣካላት መብዛሕትኡ ግዜ ዕሽሽ ንምባል ይመርጹ። ናይ ሓቂ ተሓታትነት ወይ ምቁጣብ ክሓተቱ ዲፕሎማስያዊ መከላኸሊ ፖለቲካዊ ድጋፍን ፋይናንሳዊ ሓገዝን ብምሃብ ነቶም ዘይርጋእት ዘሳውሩ ፖሊስታት የተባብዑ ኣለዉ። ስቕታን መሪፅካ ምእታውን ገለልትነት ኣይኾኑን ንመላእቲ ዞባ ጸሉ ሳዕቤናት ድማ ኣለዎም። ቀርኒ ኣፍሪቃ ኣብ ናይ ሓባር ክብሪ ሉላዊ ማዕርነት ሰናይ ጉርብትናን ኣህጉራዊ ሕጊ ብጥብቂ ምኽባርን ዝተሰረተ ካልእ መንገዲ ይግብኦ እዩ። መጻእቲ ዞባ ኣብ ናይ ምስፍሕፋሕ ድሌታት ዝተመሃዙ ጥርዓናት ወይ ናይ ሓይሊ ምፍራሕ ዘይኮነስ ኣብ ዘተ ምትሕብባር ንሰላማዊ ብሓባር ምንባር ዘለዎ ናይ ሓቂ ተወፋይነትን እዩ ዝምርኮስ። እዚ ከምዚ ኢሉ እንከሎ እንዳብልጽግና ሎ መቕነ ብፍርሕ ተቐጢኑ ከም ዘሎ ይግለጽ ኣሎ። ምሩኻት ኩሎም ዓቕሞም ኣብ ዝሓለፈ 2 ዓመት ጸንቂቖም ተጠቒሞም እዮም። ሕጂ ዓጀብጀብ ዘብሎም ዘሎ ፍርሒ ዝወለዶ ጃህራ ጥራዩ። እዚ ከምዚ ኢሉ እንከሎ ሚኒስትር ጥዕና ብቴክኒካዊ ደገፍ ክፍሊ ቀረብ ዩኒሴፍ ኣብ ቅድሚ ግምት ጠለብን ውጥን ቀረብን ዘተኮረ ናይ 5 መዓልታት ስልጠና ብዓወት ዛዚሙ እዚ ኣገዳሲ ተበግሶ ዝሂወት ዘድሕኑ ክታበታት መምላእታ ምግብታትን መሰረታውያን ሕክምናዊ ቀረባትን ኣብ መላእ ሃገር ብዘተኣማምን መንገዲ ምእንቲ ክርከቡ ዓቕሚ ውሽጢ ሃገር ንምህናፅ ዝዓለመ እዩ። እዚ ድማ ነቲ ነብሲ ወከፍ ህፃን ዘለዎ መሰል ጥዕና ንምሕላው ዝግበር ፃዕሪ ዘጠናኽር ምዃኑ ተገሊጹ። ቢንያም ግርማይ ኣብ ናይ ቀጠልያ ማልያ ደረጃ ናብ መበል ካልኣይ ተሰጋጊሩ። እዚ ተቐዳዳማይ ጋንታ ኤንኤስኤ ናብ መበል 5 መድረኽ ውድድር ናብ ከተማ ፖሻድሻይ ኮይኑ ብምብጻሕ ኣብ ናይ ነጥብ ደረጃ ብ4 ባይታታት ንቕድሚት ዓሪጉ ኣሎ። ብተወሳኺ እውን ዓለም ዘገርመ መለኮታዊ ሓይሊ ዝውንን ጅግና ምክልኻል ሓይልታት ኤርትራን ተባዕ መሪሕነቱን ሒዝካ ክሳድካ ቅንዒኻ ኮርዒኻ ምኻድ ጥራሕ እዩ እምበር ጥበብ ፖለቲካ ስትራቴጂን ታክቲክን ሓንፂፅካ እትኸዶ ፍሉይ ጥበብ ዝሓትት ዓውዲ እዩ። ንሕሉፍ ተመክሮ ኣብ ግምት ኣቲኻ ንህሉ ኩነታት ተገንዚብካ ንናይ መጻኢ ዓመታት ፖለቲካ ብዝግባእ ተረዲእኻ ሕርያታት ተወስደሉ ኣዝዩ ረቂቕ ዓውዲ እዩ። ጥበብ ፖለቲካ ብቐንዱ ብዛዕባ ሃገራዊ ረብሓ እዩ። ፖሊስ ኤርትራ ብኣተሓሕዛ መዝገብ ዘሰልጠኖም ኣባላቱ ኣመሪቑ። ፖሊስ ኤርትራ ንኣስታት ወርሕን 2 ሰሙንን ኣብ ማእከል ስልጠና ሓይልታት ፖሊስን ጸጥታን ደቂ ኣምሓረ ብኣተሓሕዛ መዝገብ ዘሰልጠኖም ኣብ ኩለን ዞባታት ካብ ዝርከባ መደበር ኣስተዋፅኦ 24 ኣባላት ብ2 ሓምለ ኣመሪቑ። ኣብቲ ማእከል ሓላፊ ጨንፈር ፖሊስ ትምህርቲ ሜጀር ዓንዶም መሓሪ ኣብ ዝሃቦ ሓበሬታ ሰልጠንተ ብኣተሓሕዛ መዛግብቲ ፖሊስ ንጥፈታት መደበር ፖሊስ ስነ ምግባር ሕጊ ህዝባዊ ርክባት ዘይግነታዊ ትምህርቲ ሓለዋን ካልእን
ዘጠቃለለ ትምህርቲ ብክልስ ሓሳብን ግብርን ከም ዝቀሰሙ ኣረዲዩ ሜጀር ዓንዶም በተወሰኸ ናይ መዝገብ ስራሕ ገበን ንምክልኻልን ንምምርማርን ከም መበገስ ዝውሰድ ዕማም ስለ ዝኾነ ኣብዚ ዝዋፈር ሰብ ዝቕበሎን ዝምዝገቦን ሓበሬታ ምልኣህ ዘለዎ ክኸውን ኣገዳሲ ከም ዝኾነ ገሊጹ ኣብ መወዳእታ ሰልጠንቲ ካብ ኣዛዚ ማእከል ስልጠና ሓይልታት ፖሊስን ጸጥታን ብርጋዴር ጀነራል ኣድም ኮኮልን ካልኦትን ወረቐት ምስክርን ሽልማትን ተቐቢሎም እዚ ከምዚሉን ከሎ ኤርትራ ንፈለማ እዋን ብኣርቲፊሻል ኢንተለጀንስ ወይ ድማ AI ሰልጠኑ ተምሃሮ ኣመሪቓ እዚ ድማ ምጅማር ሓድሽ ዘመን ምህዞ ቴክኖሎጂ ከምኡ እውን ኣብ ውሽጢ ሃገር ዝዓበየ ተውህቦ ምዃኑ ተገሊጹ ሕወሓት ምስ ሻዕብያ ብምትሕባር ነቲ ናይ ኢትዮጵያ ሓይሊ ኣየር መከላኸሊ ስርዓታትን ስትራቴጂካዊ ምንቅስቓሳትን ንምክትታል ዘኽእል ሚስጥራዊ ዳታን ሓበሬታን ከም ዝሓዘት ተገሊጹ እዚ ዳታ እዚ ዝተረኸበ ኣብ መንጎ ሕወሓትን ሻዕብያን ተመስሪቱ ብዘሎ ጽምዶ ዝተባህለ ወታደራዊ ምሕዝነት ኣቢሉ እዩ እዚ ኺዳን እዚ ኣንጻር ፌደራላዊ መንግስቲ ኢትዮጵያ ዝዓለመ ምዃኑ ይግለጽ ሕወሓትን ሻዕብያን ናይ ኢትዮጵያ ሓይሊ ኣየር ዓቕምን ውጥናትን ብምፍላጥ ኣብቲ ዞባ ሓድሽ ወታደራዊ ሚዛን ክፈጥሩን ሓበራዊ ስርሒታት ከካይዱን ከም ዝሕግዞም ተሓቢ እዚ ኣብ መንጎ ሕወሓትን ሻዕብያን ተፈጢሩ ዘሎ ወታደራዊ ምትሕብባርን ሚስጥራዊ ዳታ ናይ ምክፋል መስርሕን ንመንግስቲ ኢትዮጵያ ዓብዪ ስጋት ኮይኑ ከም ዘሎ እቲ ጸብጻብ የገንዝብ በጣም በጥናት እንትን ያሉ የኤርትራ ፕሬዝዳንት ነበሩ ፕሬዝዳንት ኢሳያስ መጨረሻ ላይ ሄዶ እሳቸው ለግብጽም ለሳውዲዎቹ ተኝታቸዋል ከበባ ላይ ነው ያላችሁ ቀጠናው አደገኛ ላይ ነው ያለው ብሎ ካስረዳቸው በኋላ በሳምንቱ ነው የመሬት የሳውዲ አረቢያ ጦር ኤርፎርስ እና ምናምን የመሬትን እጅ ቆረጠው